ሰላሙ ዓለይኩም ወረሕመቱላሂ ወበረካቱ። ንቕጽል ኣለና ኣብቲ ደርስ፣ ኣብቲ ናትና ክላስ። ሕጂ እዚኣ ወሲኽናያ ማለት እዩ። እዚኣ ወሲኽናያ። ነዚኣ ንክንውስኽ ድማ እንታይ ገይረ? ኦኬ፣ ኮንትሮል Z። ነዚኣተን ሕጂ እዚኣ እንድሕር፣ እዚኣ እንታይ ንግበር? እዚኣ ቤላ። ነዚኣ ሴቭ ኣዝ ሞ ንበላ። ሴቭ ኣዝ ንበላ። ሴቭ ኣዝ ኢልና ሕጂ ኣብቲ ናትና ድልየና ኣብቲ ናይ ኮምፒውተር ንምጻእ። ኣብቲ ናይ ኮምፒውተር ኣበይ ኣለና? ኣብቲ ናይ ኮምፒውተር ኣብዚ ኣለና፣ ናይ ኮርስ 1። ሕጂ እንታይ ንበላ? ነዚኣ ኮማንድስ ንበላ። ኮማንድስ ነዚኣ ኮማንድስ፣ ማንድስ ተባጊዜ ኮማንድስ። ኦኬ ኢልናያ። ሕጂ እዚ እንታይ ንብላ? ኮማንድ 1 ንብላ፣ ሴቭ ንብላ። ሕጂ ንባዕላ እያ እዚኣ፣ ንባዕላ እታ ሜንሽንስ ሕጂ ድልየናን እዩ ማለት እዩ። እዚታት ኮንትሮል Z ክገብር ክእል። ኮንትሮል Z ገይረ ኩሉ ከይዱ ማለት እዩ። ኮንትሮል Z ሒዝያ ምስ ጽቐጥኳ ኩሉ በብሓደ ዝገብሮ ዝነበርኩ ኮንትሮል Z ከይዱ ማለት እዩ። ፎርሙላ ንባዕሉ ከይዱ። ሕጂ እንታይ ንገብር ኣለና? ይመልሶ ኣለኹ ንድሕሪት። እቲ ፎርሙላ፣ እቲ መንሽሙ፣ እቲ ኮማንድ ክኸይድ ኣይደለኹዎን። ንቅድሚት ክኸይድ ኣለኹ። ኮንትሮል Y እናገበርኩ ክኸይድ ኣለኹ ንቅድሚት። መልሶ ኣለኹ። ኦኬ። እዚ ክሳብ ኣብዚ ኢና ደሊና ዘለና ማለት እዩ። እዚ ድልየናኒ ጠብዓን፣ እዚ ድልየናኒ እዚ ኩሉ። እዚ ድማ ንዓኹም ነቲ መንሽሙ ክሰደሉ ማለት እዩ። ነቲ ተምሃራይ ሲ እዚኣ ጸጸኒሕና ክንሪኣ ማለት እዩ። እዚኣ ኮንትሮል V፣ ኮንትሮል Z፣ Z፣ ምምላስ ንበላ ንድሕሪት። ብትግርኛ እንድሕር ንረኽበሉ እንድሕር ንኽእል ኮይና ብቐሊሉ ንጽሕፎ ንኽእል። ንምምላስ፣ ንድሕሪት ትምለስ ኣለኻ። ዝኾነ ዝገበርካዮ ሲ ንድሕሪት ትምለስ ኣለኻ ማለት እዩ። እዚ ኮንትሮል Z ክትገብር፣ ሓንቲ ተጋጊኻ ነርካ፣ ሕጂ ከምኡ እየ ዝጥቀም ዘለኹ። ሕጂ ነዚኣ ምሽ ኮንትሮል Y፣ ኮንትሮል Y እሞ ነእትዋ ኣብዚኣ። ኣብዚ እሞ ነምጽኣ ኮንትሮል Y ድማ ሕጂ፣ እቲ ጌርካዮ ዝነበርካ ድማ ተጋጊኻ ሲ ትመልሶ ማለት እዩ። ኮንትሮል Y። ሕጂ ነዚኣ ኤክሰል ምሽ ኣለና ኣብዚ። ኤክሰል ኮንትሮል Z እንድሕር ገይረ ከምታ ከምዘይገበርክዎ መጽእ ማለት እዩ። ሕጂ ከም ወላ ሓንቲ ከምዘይገበርኩ። ኮንትሮል Y እንድሕር ገይረ ግን እታ ገይረያ ዝነበርኩ እንደገና ትመልሰለይ። ኦኬ። ሕጂ እንታይ ንግበር? ኮንትሮል Z እሞ ንግበር፣ ንመለስ። እዚ ድማ ጠብዓን ብምሽሙ ክትገብሮ ትኽእል ኢኻ። በዚ ኣለኩም ኣብዚ ላዕሊ ላዕሊ እንድሕር ጸጋም ትርእዩ ኣለኹም ብጫ፣ ኣብዚ መምለሲ ንድሕሪት ማለት እዩ። ኣብዚ ድማ ንቕድሚት መኸዲ ከምኡ ማለት እዩ። ኣለኩም ኮንትሮል Y ንሄለ ብል ኣሎ፣ ሪዱ፣ እንደገና ሲ ግበራ እታ ዝደለኻያ። እዚኣ ድማ ተመለስ ንድሕሪት፣ ኮንትሮል Z። ክቕልጥፈኒ ኣነ እምበር ማውስ ሒዝካ ኣብዚኣ ከማን ክኸይድ ምኸኣልኩ። ኣብዚኣ ሕጂ እንድሕር ተኸይደ ንቕድሚት እታ ገይረያ ዝነበርኩ። ኣብዚኣ እንድሕር ከይደ ምለስ ኣለኹ፣ ፍታ ከምዘይገበርኩ ይኸውን ኣለኹ። ሕጂ ራይት ክሊክ ጌርና ኣብዚኣ ኢንሰርት ኢለያ። ራይት ክሊክ ገይረ ኣብዚኣ ኢንሰርት ኢለያ። ኢንሰርት ከዓ እንታይ ኢኻ ትገብሮ ዘለኻ? ሰል፣ ኮሎም እዩ ዝበሃል እዚ። ሓንቲ ንባዕላ ሰል ትበሃል፣ ሰል። እዚኣ ብምልእታ ኮሎም ትበሃል። እዚኣ ብምልእታ ድማ ሮው ትበሃል። ኦኬ፣ ሕጂ በዚ እውን ክተእቱ ትኽእል ኢኻ። ሕጂ እንታይ ኢና ደሊና ዘለና? ኮሎም ኢና ደሊና ዘለና። ራይት ክሊክ ገይረ ኢንሰርት ገብረላ ኣለኹ እዚኣ። እዚኣ ከዓ እንታይ ኢና ደሊናያ ዘለና? ሰዓታት ደሞዝ። ኦኬ፣ እስኪ፣ ኦኬ፣ ደሞዝ። ደሓን ደሞዝ። ኦኬ፣ እዚኣ፣ ኦኬ፣ ሕጂ ካብ እንደገና ደሞዝ ጽሕፋ ኣብዚ ምጻእ ማለት እዩ። ደሞዝ። እዚኣ እዚኣ እንታይ ንግበራ ሕጂ? ኩሉ ደሞዝ እንታይ እየ ዝገብር ዘለኹ? ብዝቐለለ መንገዲ እየ ዝኸይድ ዘለኹ እምበር ዝበርትዐ ኣሎ ማለት ክትፈልጦ ኣለካ ደኣ እምበር ቀሊል መንገዲ ማለት ስታት ኣየድልየናን እዩ። በቲ ዝነውሐ መንገዲ ከይድ ኣለኹ ቀሊል ስለ ዝደለኹ ማለት እዩ እምበር በቲ ዝሓፀረ መንገዲ ግን ብርቱዕ እዩ። እንድሕር ፍልጠት እናወሰኽካ ክትከይድ ከለካ ዝሓፀረ መንገዲ እናወሰድካ ክትከይድ። ኦኬ፣ ሕጂ ብዚ እሞ ንኺድ። ኩሉ ደሞዝ፣ ኩሉ ደሞዝ ከዓ ኩሉ ዝሰራሕናዮ ማለት እዩ። ኩሉ ኣበየላ እዛ ኩሉ? ኩሉ ደሞዝ ደሓን ከምኡ ጥራሕ ንግበሮ ንግዜኡ። እዚኣ ከዓ ነዚኣ ደሞዝ ማለት እያ፣ ነዛ 8 ሰዓት። ሕጂ እዚኣ እንታይ ንገብር? ሕጂ ባዕልና ኣይኮናን ክንፅሕፎ እቲ ደሞዝ። ባዕልና ክንፅሕፎ እንድሕር ኮይንና እንታይ ፍልል እዩ? ወላ ወረቐት ዘይንገብሮ፣ ባዕላ ንክትገብረልና። እዚ እቲ ምክንያት ዘጠቅመና ዘሎ ነዛ ኤክሰል። ካብኡ ከይከድና ኮልና ምሽ ሴቭ ክንብላ ኢልና ነርና። ሴቭ ንበላ እሞ ከይከደና ምእንቲ እቲ ኩሉ ዝሰራሕናዮ ሴቭ ኣዝ ኢልና። ሕጂ ምንታይ ኣብ ዶኩሜንት ኢና ክንከይድ፣ ኣብ ዶኩሜንት። ሕጂ ዶኩሜንት እንታይ ናይ ስራሕ፣ ናይ ስራሕና ማለት እዩ። ናይ ስራሕና ደሞዝ። ኣብዚ ድማ ሕጂ ደሞዝ ትብል ንገብር እታ ሽሙ። ኮንትሮል V። ደሞዝ ዶ ኣበየላ እዚኣ? ደሞዝ፣ ደሞዝ ንብላ። ሕጂ ነዚኣ ክንታይ ኢና ክንብላ? ከም ድላይና ክንህባ ንኽእል ኢና። መጀመርያ ደሞዝ ኢልና ኣብቲ ደሞዝ እሞ ዳብል ክሊክ ንግበር፣ ኣብኡ ኣብቲ ውሽጢ ኢና ክንገብራ ማለት እዩ ነዚኣ። እዚኣ ድማ መፅሓፍ ሓደ ድሓን ንበላ ንግዜኡ እምበር ካልእ ከማን ክንባ ንኽእል ኢና። መፅሓፍ ሓደ ኢልና ሕጂ ሴቭ ኢልና ኣለና። ሕጂ ከም ኣጋጣሚ እዛ ኮምፒውተር ትጠፍእ ነይራ ኣለና ማለት እዩ። ሴቭ ኮይኑ ኣሎ። ኣበይ ኣሎ? ናይ ስራሕ ነየለ፣ ኣብዚ ናይ ደሞዝ ነየለ፣ ነየለትና ኣብዚኣ ሴቭ ጌርና ኣለና ማለት እዩ። ኦኬ፣ ሕጂ ኣብዚ ከይድና፣ ኦኬ፣ ደሞዝ ሕጂ ነዚኣ ኣውቶማቲክ ባዕላ ክትገብረልና ኢና ደሊና። ንሕና ሰዓታት ኢና ከነእቱ። ጠብዓን እቲ ሰዓታት ድማ ንኣብነት ኩሉ ግዜ ካብ 8 ሰዓት ጎደሎ ኣይስርሑናን እዮም ንበል። ኩሉ ግዜ ካብ 8 ሰዓት ኢና ንሰርሕ። እዚ ጠብዓን ክንፅሕፎ ንኽእል ኢና። ኩሉ ግዜ ኣብዚ ክንፅሕፎ ንኽእል ኢና። እዚኣ እዛ 8 8 8 ሲ ኩሉ ግዜ ፅሑፍ ክንገብሮ ንኽእል ኢና። ሕጂ እዚኣተን እዛ ጫፍ ምሽ ነየለት፣ እዛ ኩርናዕ ንዓ ስሕብ ኣቢልና፣ ስሕብ ኣቢልና 8 8 ትመልኣልና ባዕላ ማለት እዩ። እንድሕር 108 ክንፅሕፍ እንድሕር ደሊና ኸ፣ ኮንትሮል Z፣ ምለስ ኣለኹ ፍታ ዝነበርኩ ከምዘይ ገበርኩ። 108 ክንፅሕፍ እንድሕር ደሊና ወይ 508 ክንፅሕፍ ደሊና፣ ባዕልና ዳ ሸሞንተ ንፅሕፎ ኣለና። እዚኣ ንስሕባ። 500 ክንፅሕፍ ደሊና፣ 1743፣ 2000 ክንፅሕፍ ደሊና፣ 2000 ሸሞንተ ነኒ ሸሞንተ፣ 2000 ቀሪብና፣ 2000 ፅሒፍና ነኒ ሸሞንተ ሓባ። ሕጂ እዚ ብቐሊሉ ጌርናዮ ማለት እዩ። ብምን ሽሙ ጌርና? ብስሒብና ጥራሕ ኣእቲናዮ። ብጣዕሚ ካብዚ ዝቐልል መንገዲ እውን ኣሎ። 2000 ብጣዕሚ ብዙሕ ማለት እዩ። ብኢድና ክትንፅሕፎ ግን 2-3 ሰዓት ምወሰደልና ነይሩ ማለት እዩ። ሕጂ ነዚ ኩሉ ዝፀሓፍናዮ ንክንድምስሶ እንታይ ንገብር? ወይ ድሊት ንብላ ወይ ድማ ኮንትሮል Z ንብላ። ነተን መጀመርያ ፀሓፍናየን ጥራሕ መሊሳትና። እንደገና ኮንትሮል Z ንብላ፣ ነታ መጀመርያ ፀሓፍናያ። ሕጂ 8 ሰዓት ክንሰርሕ እንድሕር ኮይንና፣ ንፈልጦ እንድሕር ኮይንና ፅቡቅ፣ ዘይኮነ ግን ካብኡ ጎደሎ ንሰርሕ እንድሕር ኮይንና ምን ሽሙ ንብላ። እዚ ንፅሕፎም ባዕልና ነእትዎ መዓልቲ መዓልቲ ማለት እዩ። ወይ ድማ ብሰሙን ሓንሳእ ወይ መዓልቲ መዓልቲ ንፅሕፎ። ግን ንፈልጥ እንድሕር ኮይና 8 ሰዓት ከም ፀሓፍና ከምዚኣ ጌርና ን7 መዓልቲ ስሒብና ንፅሕፎ ማለት እዩ። ሕጂ ደሞዝና ክንደይ እዩ? 15 ዶላር። ሕጂ ንሕና ናይ ሰዓታት ምስ ኣእተናላ ባዕላ ክትነግረና ኣለዋ ክንደይ ንሰዓት ንኽፈል ኣለና ናይታ መዓልቲ እቲኣ። ሕጂ እንታይ ንገብር? 8 ግዜ 15። ሕጂ ኣብ ኤክሰል ታይምስ ታይምስ ክትገብር ወይ ድማ ምርባሕ ክተራብሕ እንከለኻ ኤክስ ኣይትጥቀምን ኢኻ። ኤክስ ኣይትፈልጦን እያ። እንታይ ኢኻ ትጥቀም? ስታር ኢኻ ትጥቀም። ስታር ኢኻ ትጥቀም ግዜ 15 እምበር ምን ሽሙ እንድሕር ጠቂምካ፣ ኤክስ እንድሕር ጠቂምካ ከም ቃል እያ ትወስዶ፣ ከም ፊደል እያ ክትሪኦ ማለት እዩ። እንታይ ንግበር ሕጂ? እዚኣ ክነራብሓ ደሊና፣ እዚኣን ነዚኣን ክነራብሓ ደሊና። ብመን ሽሙ ኣይተራብሓልናን እያ፣ በቲ ቁፅሪ እሳ ኣይትገብሮን እያ። ምክንያቱ እዚ ባዕልኻ ተእትዎ ኣለኻ ማለት እዩ። ባዕልኻ ተእትዎ እንድሕር ኮንካ ባዕልኻ ዘይትፅሕፎ ትፈልጦ ኣለኻ ማለት እዩ። ወላ ብካልኩሌተር ዘይትገብሮ። እዚኣ ግን ፕሮግራሚንግ እንዳ ባዕላ እያ ክትገብረልካ፣ ከምኡ ሰሪሖማ ማለት እዩ። ባዕልኻ ንክትገብሮ ኣይኮነን። ከምኡ እንድሕር ኮይኑ ንምንታይ ብካልኩሌተር ዘይትገብሮ? ኣውቶማቲካሊ ክትገብረልካ ግን ሕጂ እንታይ ኢኻ ትገብር? ነዚኣ ኣምፂኻ እንታይ ትብላ? ኣብዚ እንታይ ትብላ? ኢኳል ትብላ። ኢኳል ትብላ። ኣብዚ ከይድካ ተደሊኻ ኢኳል ትፅሕፍ ብኢድካ። ኦኬ፣ ነዚኣ ስ እንታይ ኢኻ ደሊኻ ዘለኻ ሕጂ? ኢኳል ተደሊኻ ብኢድካ ትፅሕፍ፣ ተደሊኻ ድማ ኣብዚ ኣለካ ኢኳል ወላ ገለ ኣለካ፣ ሳም፣ ኣውቶ ሳም ገለ ኣለካ፣ ኣብዚ ክትገብር ትኽእል ኢኻ ኣብዚ። ኦኬ፣ ነዚኣ ምስዚኣ ኣራብሕለይ ትብላ ኣለኻ። ምስዚኣ ኣራብሕለይ ትረብሖ እዚኣ። ሕጂ ኢንተር ትገብር። ሕጂ እዚኣ ጠብዓን ደምሲስናያ ሸሞንተ እምበር፣ ሸሞንተ እያ እዚኣ፣ ምሽ ሸሞንተ እያ እዚኣ። 120 ዶላር ጌርካ ንመዓልቲ ማለት እዩ። ኦኬ፣ ሕጂ እዚ ከም ዶላር ክንፅሕፎ ደሊና። ሕጂ 120 እንታይ እዩ? ንሕና ንፈልጦ ንኾን፣ ንካልእ ሰብ ክትሰደሉ ግን 120 እንታይ ከም ምዃኑ ክፈልጦ እንድሕር ደሊና፣ ነዚኣ ምን ሽሙ ንክንባ ንኽእል ኢና። ሳይን፣ ናይ ዶላር ሳይን ራይት ክሊክ ጌርና ኣብዚ ፎርማት ሰል ንብላ። ፎርማት ሰል ኢልና ከረንሲ ንብላ ኣብዚ። ደሲማል ፕሌስስ፣ ኦኬ፣ ደሲማል ከድልየና ድዩ ማለት፣ ደሲማል ከዓ እቲ ክልተ ነጥቢ ማለት እዩ፣ እቲ ሰናቲም ማለት እዩ። ከድልየና ድዩ? ሕራይ፣ ክልተ ደሲማል ንግበረላ። ኦኬ፣ ኦኬ ንብላ ኣለና። 120 ቀይራቶ ንሳ ምስ ምን ሽሙ፣ ምስ ሰናቲሙ ማለት እዩ። ነታ መዓልቲ እቲኣስ 120 ጌርና ኣለና። ሕጂ ኣውቶማቲካሊ ባዕላ ትገብረልና ኣላ። ንኣብነት 7 ሰዓት ተንሰርሕ ከ 105 ባዕላ ኣውቶማቲካሊ ባዕላ ጌራቶ። 5 ሰዓት ተንሰርሕ ከ 75 ዶላር እታ መዓልቲ እቲኣ። ኦኬ፣ ሕጂ ነይዚኣተን ከ፣ ነይዚኣተን ባዕልና ከይድና ዶ ንግበሮ ወላ ባዕላ ክትገብረልና? ባዕልና ሕጂ እዚ ተረብሖ ነዚ ዲና ክንብላ? እዚኣ ሪኢኹም ኣለኹም ኣይተድልይን እያ እምበር ኣብ ካልእ ክንፅሕፋ ንኽእል ኢና ሓንሳእ። ኦኬ፣ ሕጂ ኣብዚ ርሕቕ ኢልና ኣብዚ ዋላ ኣብ ካልእ ቦታ ክንገብሮ ንኽእል ኢና፣ ዋላ ኣብ ዝኾነ ቦታ ክንገብሮ ንኽእል ኢና። ርሕቕ ኢልና እዚኣ እሞ ንፅሓፋ፣ እዚኣ እሞ ንፅሓፋ፣ ኮንትሮል C ንበላ፣ ኣብዚኣ ኮንትሮል V። እዚ ካልእ ቦታ ማለት እዩ፣ ወፃኢ ካብቲ ምን ሽሙና ማለት እዩ፣ ካብቲ ናትና ዶኩሜንት። ሕጂ እዚ እንታይ ንገብሮ? እዚኣ እታ ትድልየና ዘላ ዶኩሜንት እያ ማለት እዩ። እዚኣ እታ ትድልየና ዘላ ናትና፣ እታ ንሰርሓ ዘለና ማለት እዩ። ነዚኣ እክብ ኣቢልና እታ ሽሙ ንገብራ፣ ነመሓይሻ፣ ምን ሽሙ ንገብረላ፣ ሓፁር ንገብረላ። እዚኣ እቲ ደጊኣ ድማ እታ ሽሙ ንገብሮ፣ ደጊኣ ድማ ግጅፍ ሓፁር ንገብረላ። ደጊኣ እስኪ ቦርደር ናታ፣ ቦርደር ኣበሎ፣ ሞር ቦርደርስ ኣበሎ፣ ኣብዚ ግጅፍ ሓፂን ንገብረላ። ኦኬ ንበላ። ርጉድ ኮይኑ ማለት እዩ እቲ ቦርደራ። ኖ፣ እስኪ ናይ ላዕሊ ቦርደር እንዲ ዝደኣ ናይ ኩሉ ኢና ደሊና ዘለና። ኦኬ፣ ንሓን በዚ ይገብሩልካ፣ ንደሓን ፅቡቅ ኣሎ። ሕጂ እዚ ድማ ጠብዓን ክነመሓይሾ ንደሊ፣ ክፍለጠልና ምእንትን እዚ ሕብሪ ንቕይሮ እዚ ማለት እዩ። እዚ እንታይ ንግበሮ? ሰማያዊ ዶ ንግበሮ ወላ ቀጠልያ? ቀጠልያ ደሓን ንግበሮ። እዚ ነዚአን ድማ፣ እዚኣተን ድማ ፀቢቕና ቦልድ ክንገብረን ደሊና። ቦልድ ጌርናየን፣ ሕብረን ድማ ንቐይረለን። እንታይ ንግበረን? ብጫ ንግበረን። ወላ ብጫ ሓይሽ ወላ ቀይሕ? ቀይሕ ነሙሽ ካብ ቀይሕ ኣራንቾኒ ደይ ንገብር? ኣራንቾኒ ኣበላ? ኣራንቾኒ ወላ ከምዚ ንግበሮ። ወይ ድማ ሰማያዊ ንግበሮ። ኦኬ፣ ሕጂ ነዚኣ ነዛ ንሰዓታት ትብል ዘላ ኣይተድልየናን እያ ማለት እዩ። ኣብዚ ኣይተድልየናን እያ፣ ምክንያቱ ሓንሳ ጥራሕ ኢና፣ ሓንሳ ኢና ንጥቀም፣ ሓንቲ እያ ተድልየና ማለት እዩ። እዚ ስኢናቶ ማለት እዩ። ሕጂ እታ ደምሲስናያ ስለ ዝኾንና ስኢናቶ፣ ነዚኣ ስኢናታ ማለት እዩ። እዚኣ እንታይ ንገብራ? ኮፒ ንበላ እሞ ኣብዚ እሞ ንግበራ፣ ኮንትሮል V ንበላ እሞ ኣብዚ ሕጂ ንደምስሳ፣ እዚኣ ንደምስሳ። ኦኬ፣ ሕጂ ኣብዚ መፂና ነዚኣ ጥራሕ ትድልየና ዘላ። ሕጂ ነዚኣ ንሰዓታት 15 ፍልጥ እያ። ንሰዓት ኩሉ ግዜ 15 እዮም ዝኸፍሉና። ተወሲኾምና ነዚኣ ንውስኻ፣ ተቢሎምና ግን ኩሉ ግዜ ዘፅሕፍ የብልና፣ ኣብዚ ውሽጢ ሲ ዘእቱ የብልናን ማለት እዩ። ኦኬ፣ እንታይ ንገብራ ነዚኣ ሕጂ? ነዚኣ ክልተ ዓይነት መንገዲ ኣሎ፣ ግን ንደምስሳ እሞ መጀመርያ ኩላ ንደምስሳ። ሕጂ ሰዓታት ደሞዝ እንድሕር ደሊና እዚኣ ኣብዚ ወይ ኣብዚ ኢኳል ንገብር። ደሞዝ እንድሕር ደሊና ነዚኣ ስታር ንገብር፣ ምሽ ስታር ጌርና ኣለና፣ ነዚኣ ተራብሓ ማለት እዩ። ሕጂ ኢንተር ንገብር፣ 75 ሂባትና። ሕጂ እዚኣ ጠብዓን 8 እያ ኢልናያ፣ ምሽ 8፣ 120 ንመዓልቲ ንገብር ኣለና ኩሉ ግዜ ማለት እዩ። ኦኬ፣ ዳሕራይ ነዚኣ ፀፀኒሕና ከምኡ ንፅሓፎ፣ ነዚኣ ተራብሖ ነዚኣ ንበላስ ወላ ኣውቶማቲካሊ ባዕላ ክትገብረልና? ኣውቶማቲክ ባዕላ ክትገብረልና ሓሸና። ሕጂ ከምዚኣ ልክዕ ግበርልና ንኩለን ንብላ ኣለና፣ ነዘን ሓሙሽተ። ኦኬ፣ ሓሙሽተ ፀገም ኣይኮነን፣ ወላ ብኢድና ተፃሓፍናያ ከማን ፀገም ኣይኮነን። 1000 እንድሕር ኣለካ እንታይ ትገብር? ባዕላ ክትገብረልካ ሕሸካ። ኦኬ፣ ነዚኣ ልክዕ ከምኣ ግበርልና ኢልና ነዚኣ ኩርናዕ ዘላ ንስሕባ ናብዚ ማለት እዩ። እንተኮይና ዚሮ ትመፅእ ኣላ። እስኪ G3። ኦኬ፣ ሕጂ ንምንታይ ከምኡ ትመፅእ ዘላ? ንዚአን እያ ተራብሖ ዘላ፣ ንዚአን እያ ተራብሖ ዘላ። እዚአን ድማ ፀገም ኣይኮነን። ሕራይ ንግዜኡ ክንገብሮ፣ መዓኑ ካልእ መንገዲ ኣሎ ክንገብሮ ንኽእል ኢና። 20 ደቂቕ ኣኺላ። ኣብዚኣ ደርስ ወዲእና ኣለና፣ እዛ ራብዐይቲ ማለት እዩ።